Hello, this is Microphone Media. Please like, subscribe, and share. Thank you. سلام تين هذا اللي دحان دوعيلكم دحان تحديركم ملع علم زلكم سمعتنا سلام نأخذكم يخون أزي مايكروفون ميدياين مايكروفون ميديا حدش سمعتكم كعامن قاعد هنا مساهم ناي كل شيء عمد مزدي نايز فيت سفنا أكال كوينكم كتكتسلو سبسكرايب زيقوركم سبسكرايب قبروا لايكن شيرن غيركم نخدسو ريوون بخبرنا عد ماكم باركس أزي كابلنا سمعتي نوعي جزء سجر زت حساسبنن زي زحاتو سينا زنوركو تعيو تسالي وموجود بحوحات معاذ يوم تسالي بمن تعيم تسالي زبل حتوتات نقول ننوح جزاء يشجرن نير هزجن ملس رخيب له بتاع زجرم تخاتات الجير يا خمس لكم زعبا كلهم زلكم حتى خمس ملس أنا منم ترطري بالليل تمالي عمت بعلي نيرو يوم عمت بعد زخنا قات عمري رخيبة ورتي تداخل مئزر له يوم مسبيت سبق سكلمة لنا حلفنا ينيرنا جن إزو نايم جمري بارت 1 هذا لما عند خاص معكم يتريو ومزل لهم يوم بزعب زميل كتيو جن تتقالي لنتريو وانت لهم تجراي بنايولكم بجنزب بنشتي بورة بجلملة خينو تتحيزو شرح بجلتاتنا آتيوم ناوز هزب بس إحنا يزننا تجراي نمتفا ناي تجراي مش تراوس إخا ناي مزرا بس إحنا جرب بس يحزنني هو كام نشتي نجر زتل عليو زجنا جر بزجر ما كنت جن الناس الناقف حدا حرق عم حدا نوانجل حدا خطف نافتنا بزوح نجر بس إحو هزي عب هزبن ودبن بزوح نجر عب حداقا أتينيو ها كلن لعلخ عماتم تمازابي لمزنو هزبنا نام بربتم كيم اللوسو حادنتنا أنا خيرنا لو علاوي تزخونة تقرأي نخي نفتر بس إحنا زننا وانا مسارة وخنو لهم نخيل عوزي تريقوهم زلهم سبات يوم كالأتن بونا اللو يوم ناين نجيتاتشو سفاونا اللهم سألكم إيه دانيال سفا زبهال حاو نجيتاتشو سفا عبو قلف زخونة برخة ولا تنبين زتقتل من كم زقتل شرحتها اللو بجات ترئيو تسمعوا زي فلت شرحتات يوم زلو دحرة جيتاتشوس معاذ جم يرئيو ني هو واحد كتف زفتنا كل بجات تحطهم زلو زملس هي رغيبة زلو زحابريتا زي أسمنا بالكم مساحتكم هصوص هنا نجر زين أنت زي رغيبنا كاتاتي لهم سؤالكم إيه مخنياتهم مسار أزين تاريخ ونزغمت إيو مصحف الصحفيون كتقوم اليوم ريفرنس كتقوم اليوم كفلت اللو تحقو كابوانا خفت حق زفلت إيه حبريتا رغيبة زلو من كم مخانو تاي كم مخانو أي نجركم جن إتو حبريتانا جن بدنبي زتستخاخلة ريكارد زتجبره كل نجر استخاخل نحزنا أنا وخاتكم مدينة لنا هزبتو ناي بنشتاق يخجمر لكم مذكر عبادي زموي مسجيتاچو ردا أفتح ما أخذ زنه ود عبادي زمو زن زيت فلتوه أفتح 10 شعات عمز تقالس أكالو نود نهزون زحابة حديدو بدحريو نابدا عدي سوا مساعته خعمة ناي التكس مالت ناي المدا تكستايل وانا حلاف خوينو أبا بدل هنسا بيرو توهيو سرح زنبرا بدي سوا مالتي بدل هنسا زي تفلطوه زسرح زنبرا ورخبين يرئي بأكل ني مبلع سران همشتن بعلناي هوهات انت خبر انتلو يدالو سلزنور حد نجر حق زناي لمن خاب أمريكا مسئي تراخي من عندنا هنا مس عباد زمو يفلط أيه مالتي بقربة ودسو كم تري ولا هم كأنه عمل نزو مذكر عباد زمو ناي تجراي فرد بيت لعلويت حلفيتي يعني يرى ناي تجراي نكاب المدى شركة وصيهم جن ني عباد زمو نا إثيوبيا أمباسادر أب سودان أب كارتوم غيرهم سيدمو زود مذكر كعم بزي حشجر قال ملا جيجا فرس الزنبرة ناب مصبو نابي كيدو السودان كيدو أم عرب تقراي سف أنا بتعمي كعبية حمد زي دلي جيتاتشو نمذكر زي زبل عود استيو
ጫውቱ ዝገዝአሉ ገለ መለ ዝመስለኒ ነይሩ ተቃራኒ እዩ ትሪእዎ ኣለኹም ዝቆልዓ እዚ ብጣዕሚ ሃፍታም እዩ ከመይ ገይሩ እቲ ሃፍቲ ረኺብዎ ብሰፊሑ ካሊእ ግዜ ክንመፀሉ ኢና ብሰፊሑ ብጣዕሚ ሃፍታም እዩ ዝገርመኩም ኣብ ምዕራብ ትግራይ ህዝ ሰፊሕ ዝኾነ ናይ ሰልጥ ሕርሻ ነይርዎ እዩ ሰፊሕ እንዳውም ታንኡ ተገምጊማ ኣብ መቐለ ካበይ ምፅኢኺ ክዝኩለይ ንብረት ተንቀሳቐስ እዮ ዘለኺ ኢሎም ሓቲቶምዋ ናይ ወዲ እዩ ትወድኺ ካበይ ምፅእዎ ሓደ ንእሽተይ ቆልዓ እዩ ካበይ ምፅእዎ ትወድኺ ተፊላ መጠን ከምዚ ተገምጊማ ከም ዝነበረት ግን እቲ ብደንብ መሰረቱ እምበር እቲ ክቡራት እንዳሃለወት 10 ሚልዮን ቅርሺ ተውፅእ V8 እዩ መኪና ዝውር ነይሩ ቅድሚ ትውግእ ምጅማሩ ኣብ ናይ ትግራይን ናይ ኢትዮጵያን ኣብ ኣዲስ ኣበባ V8 ሓዳሽ 10 ሚልዮን ትሽዑ 10 ሚልዮን ዝብለኩም ዘለኹ ሰማዕተ ሓደ ዓብይ ፎቅ እዩ ዝገዝእ ነይሩ እና እንሳ እዩ ዝውር ነይሩ ዝቆልዓ ትሪእዎ ኣለኹም ስለዚ ንጌታቸው ረዳ እናብልዐ እናስተየ ካብ ጌታቸው ሓበሬታ ይረክብ እምበር ወዲ ኣባዲ ዘሞ እንካብ ጌታቸው ረዳ ዝፅበ ኣይኮነን ኣነ ግን ብካሊእ ገይረ ዝርድኦ ነይረ ብባዕለይ ስቁኢለ ሰብ ነጊሩ እንተይኮነሲ ጌታቸው ዝህቦ ዘመሓድሮ እዩ ዝመስለኒ ነይሩ እንኳን ካብ ጌታቸው ካብ ዓብይ ኣሕመድ እውን ሳንቲም ይረክብን እዮም ዝኢሎምኒ ሓንቲ ሳንቲም ይደልን ምክንያቱም ሃፍተ ኣለዎያ ዝተጠራቀመ ሃፍተ ኣሎ ብዙሕ ምንጭ ኣሎ ዝገርመኩም ጉድ ኢኹም ክሰምዑ ጉድ ናይ ማነ ብስሩ ምግናነ ይኮነን ዝነግረኩም ዘለኹ ጉድኣት ክወፅእ እዩ ክወፅእ ዘለዎ ኢና ክነውፅኦ ግን ትክወፅእ ዘለዎ ህዚ ንትግራይና ኣይጎድእን እንብሎ ኢና ነውፅኦ እምበር ዝበታትነና ዝፈላለየና ሓደ ነገር እውን ሚስጥር እውን ክትሓዝ ዘለዎ ከፅንሖ እየ ግን ትትሰምዕዎ ግን ክገርመኩም እዩ እዚ ዝወጣት እዚ ዝመንእሰይ እዚ ትሪእዎ ዘለኹም ለካ ርክብ እንተልዩ እኳ ለካ ቦኻ ወይ ኣምባሳደር እንተኮይኑ ወይ እነኻ ከዓመ ናይ ክልል ናይ ፍርዲ ቤት ሓላፊት እንድሕር ኮይና ለካ ሊሚትለስ ዝኾነ ኦፖርቹኒቲ እዩ ዘለካ ብኡ ኢኻ ትርድኦ ስለዚ እዚኦም ኣብ በረኻ ከይዶም እናሃለዉ እውን ብሓደ እዮም ነይሮም ጌታቸውን መዘክርን ብሓደ እዮም ዝዞሩ ነይሮም ኣብ ኢድ ጌታቸው እውን ቀሊል ዘይበሃል ኣብ ጌታቸው ህዚ ናብ በረኻ እንትኸዱ እንተለዉ ብደንብ ጌርኩም ዘይሓዙለይ 9 ሚልዮን ቅርሺ ተውሂብዎ ነይሩ እዩ ናቱ ግን ትዝወሓደ እዩ ገንዘብ ንምንታይ እዩ ናብ ሒዞም ወፂኦም ብደንብ ዝርዝሩ ሆቻ ከምፀልኩም እየ እናቱ ወዲ ኣባዲ ዘሞይ ዓብይ ኢድ ኣለዎም ዓለምን ኣብ ጌታቸውን ምፅላኣት ዓብይ ኢድ ጌታቸውን ዓብይ ኣሕመድን ከመይ ገይሮም እዮም መኣዝዮም ተራኺቦም መኣዝዮም ከትሸርሒ ጀሚሮምዎ ንምንታይ ከ ጌታቸው ረዳ ናይ ትግራይ ፕሬዚደንት ክኸውን ዓብይ ኣሕመድ ደልይዎ ዓብይ መልሲ ረኺቦ ዘለኹ ህዚ ንሱ እዩ ካብኡ ኸ ጌታቸው ረዳን ዓብይ ኣሕመድን ቅድሚ ትውግእ ርክብ ዶ ነይርዎም የነበሮምን ሰማዕተይ ከምቲ ኣነ ህዝኹም ዝረኺቦ ዘለኹ ሓበሬታ ብደንብ ገይረ ዘርዚረ ከምፅአልኩም እየ ግን ጌታቸው ረዳ ታባ እንካብ ትግራይ ተልኢኹ ኣብ ውዕል ፕሪቶሪያ ፈፂሙ ፈሪሙ መፅኡ ካብኡ ድሓረ ናብ ኣዲስ ኣበባ ናብ ቢሸፍቱ ምስቶም ናይ ኦሮሚያ ፕሬዚደንት ሽመልስ ኣብዲሳ ናይ ኦሮሞ ሰብ ስልጣናት ኣብይ ኣሕመድ ብሕቡእ ኮይኖም ኣብ ኣዲስ ኣበባ እንሸራሽሮም ኣብሊዖም ኣስትዮም ናብ ቢሸፍቱ ወሲዶም ካብ ቢሸፍቱ ከዓመ ናብ ኣዳማ ወሲዶም ናይ ኦሮሞ ክዳን ኣልቢሶም ገለመለ ገይሮም ሽዑ ብጣዕሚ ኣሟሽዮምዎ ንምንታይ እዮም ኣብ ጌታቸው ረዳ ህዚ ንኣብነት ንደብረፅዮን ፕሬዚደንት ክኸውን ዘይደለይዎ ጌታቸው ከምንታይ ክኸውን ከም ዝደለይዎ ስኡልካ ኣጋጣሚ ኣይኮነን ወይ ከዓ መንእሰይ ስለ ዝኾነ ኣይኮነን ብደንብ ፅንዓት ተገይሩ ከም ዝተወሰነ እዩ ረኺብና ዘለና ናይ ኦሮሞ ሰብ ስልጣን ዝነበሩ ህዚ እውን ሰብ ስልጣን ዘለው ተመኻኺሮም መን ፕሬዚደንት እንተገበርን ኣይና ክንጥቀመሉ ንኽእል ኢሎም እዮም ንጌታቸው ክኸውን ገይሮምዎ ሰሪሕሎም ከዓሞ ብዙሕ ነገር ተፈፂሙሎም ተገይሩሎም እዩ ሕዚ ዓለም ገብሮ ሃድን ጌታቸው ረዳን ከዳ እንታይ የጻልይዎም እንተልኩምኒ ወይ ከዓመ ጌታቸው ኣሰፋን ጌታቸው ረዳን ከንታይ የጻልይዎም እንተልኩምኒ ጌታቸው ረዳ ናይ ዚኦም ኩልኦም ናይ ጌታቸው ረዳ ናይ ደብረጽዮን ናይ ጌታቸው ኣሰፋ ናይ ዓለም ናይ ካልእት ብምሉኦም መእሰር ከዓመነሎ ዳንኤል ኣሰፋ ኩልና ዘይንፈልጦ ዝነበርና
ዳንኤል አሰፋ ናይ ትግራይ ፋይናንስ ሓላፊ ዝነበረ እዩ ዳንኤል አሰፋ መን እዩ ናይ ጌታቸው ሰፋ ሓው እዩ ብጣዕሚ ዝተተሓሓዘ ሰፊሕን ገፊሕን ይኹም ጸልኩም ንህዚ ኣውፅጦ ክብለ ኣንው ሕሰለ ዘይከይድ ማለት እዩ ግን ብተኸታታሊ ከም ጸልኩም እዩ ታእዩ ተገይሩ ትመቱ ሓቂ ምስ ወፀ ኩሉ ነገር ምስ ሰማዕከምዎ ብድሕሪኡ ክትብሉ ኢኹም ወይ ብዙ እዩ እዚ በፂሕና ዘለና ብጣዕሚ ዘገርም ዘስደምም እዩ ንጌታቸውን አብይ አህመድን እንታይ ይገብሩኩም ዝነበሩ መጀመሪያ ፕሬዚደንት ምስኮነ እንታይ ይገብሩኩም ዝነበሩ ጌታቸው ከዓም መዘክር እንታይ ከም ዝገብር ካውኸ ዓለምን ጌታቸውን ከን ምንታይ ከተጻሊኦም ብዙ ኩለይ ነገር ከም ጸልኩም እየ ንህዚ ግን እዚ ኣኽለናኹም ኩሉ ሻዕ ሕፀረ ብሎ ኣይተንዋሓ እዩ ዳታ በዚሑ እዩ ስለትብሉኒ ንህዚ እዚ ኣኽለኒ ሰማዕተይ ኣብ ጽባሕ ወይ ጸኒሐ ድሕሪ ሰዓታት ዝርዝር ከም ጸልኩም እየ ናይ ሓድሕዲኦም ናይ ሕድሕዲኦም ናጎርኩ ከም ጸልኩም እየ ብጣዕሚ ክሰምዕዎ ዝግበአኩም ህዝብና ክፈልጦ ዘለዎ ንታሪክ ክቕመጥ ዘለዎ እዩ ምንታይ ተገይሩ ኣበይ ተበፂሑ እዩ ገንዘብ ኣንሽቲ ስልጣን ወረ ኣልኮል ብጣዕሚ ብዙሕ ነገራት ተተሓሓዘ እዩ ውስጥ ሸርሕ ከዓ እንታይ ከም ዝተገብረ ኣብ ቦሌ መድሃኒ ዓለም እናወሰዱ ቦሌ መድሃኒ ዓለም ኣካባቢ ብላክ በርድ እዚኣ ክፈልጥዋ እዮም ህዚ ጌታቸው እዚኣ እንድሕር ሰሚዕዋ ተቓል ብላክ በርድ ብሉ በርድ ዝበሃል ኣሎ ሆቴል ኣሎ ግን ብላክ በርድ ዝበሃል እውን ዳመስተን ኢሎም ወዲስ ኣበባ ኣብ ጸላም ዒፍ ዝበሃል ያው ጸላም ዒፍ ኣይብልዎን ግን ያው ትርጉሞ እንተለኹ ማለት እዩ ብላክ በርድ ዝበሃል እንታይ ይግበር ነይሩ ናይ መንገዲ ኣየር ሰራሕተኛታት ንሽትኸ እንታይ ይገብራው ዝኹለይ ንቻ ብዙሕ ነገር ተተሓሓዘሎ ንእሽተይ ዝመስል ግን ብሓደ ገጣጢምካስ በቃ ሙሉእ ዝኾነ ሓበሬታ ክትረኽቡ ኢኹም ንህዚ እዚ ኣኽለኒ ክሻዕ ዝቕፅል ግዜ ሰላም ደሓን ዋዕሉ ደሓን ሕደሩ ቻው